ብሩኽ እግዚአብሔር ኣዝና ነመስግነካ ኣለና ሰሙን ሙሉእ ኣሕሊፍካ እዛ መዓልቲ ሰባት ክንከውን ስለዝረዳእካና ተመስገን ኣቦይ ብጎይታ ብኢየሱስ ክርስቶስ ስም ጀሚርና ሳንውድእ ብመንፈስካ ትግልገለ ኣቦና ብመንፈስካ ተገልግለና ንልምነካ ኣለና ብሩኽ እግዚአብሔር ሎሚ እንመሃሮ ትምህርቲ ኣብ ውሽጥና ኣትዩ እግዚአብሔር ኣቦ ከምቲ ኣብ ጽቡቕ መሬት ዝወደቐ ዘርኢ 33 እጽፍ ክፈሪ ብሽም ኢየሱስ ጽልይ ኣለኹ ብመንፈስካ ትግልገለ ኣቦና ጀሚርና ሳንውድእ بمنفسك تገልግለና ንልምነካ ኣለና ኩሉ ቶም ሓይልታት ጸልማት በኢየሱስ ስም ተኣስሩ ክኾኑ ለሚና ካለና ኩሉ ክብሪ ንኣኻ ይኹን ብሽም ኢየሱስ አሜን ከምቲ በቀዳማይ ዝነገርኩኩም ሎሚ እንመሃሮ ክፍሊ ወይ ድማ ናይ ሎሚ ናይ ትምህርትና አርእስቲ እንታይ ዝብል እዩ ጸሎት ዝብል እዩ ጸሎት ዝብል ክፍሊና ክንሪኢሎም መዓልቲ እግዚአብሔር ድማ ካብ ዝቃል ዘገርም ትምህርቲ ከም ዝምህረና ርግጠኛ ማለት አሜን ስለዚህ እንታይ ለኩም ሎሚ እንመሃሮ ትምህርት እንታይ ለኩም ጸሎት ህይወት ናይ ሓደ አማኒ ክርስቲያን ዝብል ሰብ ክርስቲያን ብዘይ ጸሎት ማለት አሳ ብዘይ ማይ ማለት ረዲኹምኒ ክርስቲያን እንታይ ለኩም ብዘይ ጸሎት ማለት አሳ ብዘይ ማይ ማለት ጸሎት እንድሕር ደሊና ንገብሮ እንተዘይ ደሊና ድማ ንገድፎ ጉዳይ አይኮነ ጸሎት ማለት እስትንፋስ ናይ ክርስቲያን ወይ ናይ ሓደ አማኒ ማለት ከምቲ እስትንፋስና ደው እንታይሉ ህይወትና መንባር ዘቋርጽ ጸሎት ድማ ከምኡ እዩ ዘይምጽላይ ማለት መንባር ደው ከምባል ይዝቁጸር ከምኡ ስለዝኾነ ኢየሱስ ነቶም ጸሎት መሃረና ዝበልዎ ደቀ መዛሙርቱ ክጽልዩ ከለኹም ከምዚልኩም ጸልዩ ኢሉ መልስሎም አምሽ ታሎሚ እንሪአ ክፍሊ በቃ ሉቃስ 11:4 ንፈ አጂ ካቡና ንመሃርሎ መዓልቲ ግን ዘገርም ቀድምና አቡ መخላፍና ብዛዕባ ናይ ጸሎት ባክግራውንድ ክነግረኩም ስለዝደለኹ እዚ ዝነግረኩም ዘለኹ ክጽልዩ ከለኹም ዝብል ቃል አቡ ሪኻ እንደሕር ኮይንካ ክጽልዩ ከለኹም ከምዚልኩም ጸልዩ ኢየሱስ ክርስቶስ ጸሎት መሃርና ምስበልዎ ክጽልዩ ከለኹም ከምዚልኩም ጸልዩ ኢሉ ከመይሎም ክጽልዩ ከምዘለዎም ከምዝመሃሮም ኢና ንርኢ እታ ከተስተቡላ ድልይ ዘለኹ ክጽልዩ ከለኹም ትብል ቃል እዚያ ክጽልዩ ከለኹም ትብል ቃል ጸሎት ናይ ምርጫ ጉዳይ ከምዘይኮነ ይዘመላኽተና ክጽልዩ ከለኹም ዝብል ቃል ጸሎት ብቐጻልነት ብዘይ ናይ ማንም ድፍኢት ክነዘውትሮ ዘለና ናይ መዓልታዊ ግዴታና ከም ዝኾነ ይዘመልክተና አሜን ዶ ኢየሱስ ክርስቶስ ብዛዕባ ጸሎት ኣብ ዝመሃረሎም ክፍልታት ከይድና ክንንብብ ከለና ብተደጋጋሚ ዝጥቀመሉ ቃል እንታይ እንደሕር ኢልና ክጽልዩ ከለኹም ዝብል ቃል ክጽልዩ ከለኹም ዝብል ቃል እምበኣር ጸሎት ናይ ምርጫ ጉዳይ ዘይኮነስ ናይ ግድን ክንገብሮ ዘለና ጉዳይ ከም ዝኾነና ካብ ዝቃል እዚ ንመሃር ማለት አሜን ና ወንጌል ማቴዎስ ምዕራፍ 6 ካብ 5 ክሳብ 13 ከይድና ክንንብብ ከለና እንታይ ለኩም ወንጌል ማቴዎስ ምዕራፍ 6 ካብ 5 ክሳብ 13 ከይድና ክንንብብ ከለና እዚ ክጽልዩ ከለኹም ዝብል ቃል ብውሕዱ 3 ግዜ ተጻሒፉ ንረኽቦ ኢና ኣብቲ ማቴዎስ ከይድና ክንንብብ ከለና ዝገርመኩም 3 ግዜ ክጽልዩ ከለኹም ንስሓ ክጽልይ ከለኻ ከም ዝግበር እናበለ ኢየሱስ ክርስቶስ ዝመሃሮ ትምህርቲ አቡ ንረክብ ኢና እዚ ክጽልዩ ከለኻ ወይ ድማ ክጽልዩ ከለኹም ዝብል ቃል በተደጋጋሚ ተጻሒፉ ዘሎ ከምቲ ዝበልኩኹም ክጽልዩ ከለኻ ክትገብሮ ብዛዕባ ዝግባኣካ ዝነግር ክፍሊ እዚ ሎሚ ንሪኦ ክፍሊ ማለት እዩ እና አይሁድ ንሕና ኢና እዚ ጸሎት ምሻለካ ጎይታ ስለምንታይ እዩ ብዛዕባ ጸሎት ክምህሮም ከሎ በተደጋጋሚ ክጽልዩ ከለኹም ወይ ክጽልይ ከለኻ ኢሉ ከመይ ክጽልዩን እንታይ ኢሎም ክጽልዩ ከም ዘለዎም ምሂሮም እንደሕር ኢልና አይሁዳውያን ጸሎት ኣብ መዓልታዊ ህይወቶም ዘዘውትሩዎ ነገር ስለዝኾነ አይሁዳውያን ይጽልዩ ሪኹሞም እንደሕር ኮይንኩም ኣብ ኢየሩሳሌም ሪኹም ኣለዎም ኣብቲ መንደቕ ከምዚ ክብሉ ከሎ በቃ ጸሎት ሲኖኦም በቃ ህይወቶም ይስትንፋሶም ካይጸልዩ ውዕሉ ኣይክእሉን ካይ ተረዲዎም ዲ ካይ ተረድኦም
እዚ ናይ ጸሎት መንፈስ ኣብ ውሽጦም ኣሎ ይጽልዩ ስለዚህ ጎይታ ኢየሱስ ክርስቶስ ነዞም ኣይሁድዩ ክጽልዩ ከለኹም ከምዚ ኢልኩም ጸልዩ ዝምህሮም ዘሎ ንዓና ምናልባት እዚ ቃል እዚ ንዓና ነቶም እዚ ዓይነት ልምዲ ዘይብና ሰባት ክጽልዩ ከለኹም ዝብል ቃል ከይርዳእና ክእል ርድዮምኒ ነቶም ናይ ምጽላይ ልምዲ ዘለዎም ግና እዚ ቃል ዝርዱ ምክንያቱም መዓልታዊ ዝገብርዎ ነገር ስለዝኾነ ማለት እዩ ኣብዚ ሎሚ ንሪኦ ክፍሊ ሓዋርያት ንኢየሱስ ጸሎት መሃረና ኢሎም ክሓትዎ ከለዉ ኢና ንርኢ ንነፍሲ ወከፍና ግን ኣብዚ ግልጽ ክኸውን ዘለዎ ነገር እንታይ እዩ ኣብዚ ሓዋርያት ንኢየሱስ ከምቲ ዮሃንስ ደቀ መዛሙርቱ ጸሎት ዝመሃሮም ጸሎት መሃረና ኢሎም ክሓትዎ ከለዉ ቅድሚ ጸሎት ማለት እንታይ ማለት ምዃኑ ስለዘይፈልጡ ይኮነን ጸሎት መሃረና ዝብልዎ ዘለዉ ሓቀይዶ ከምቲ ክነግረኩም ዝጸናሕኩ ጸሎት ንሳቶም ይጸልዩም ካብ ቀደም ጸሎት ፈልጡ እዮም ጸሎት እንታይ ማለት ምዃኑ ፈልጡ እዮም ናብ ኢየሱስ ክርስቶስ መጽኦም ግን ጸሎት መሃረና ከምቲ እንታይ ኢሎም ዮሃንስ ንደቀ መዛሙርቱ ሚንስ ንሰዓብቱ ጸሎት ዝመሃሮም ንስኻኻ ንዓና ሰዓብትኻ ስለዝኾና ደቀ መዛሙርትኻ ስለዝኾና ጸሎት መሃረና ኢሎም ክሓትዎ ከለዉ ንርኢ ማለት እዩ ኣብዚ ጸሎት መሃረና ኢሎም ክሓትዎ ከለዉ ጸሎት ማለት እንታይ ማለት እዮም ኣይኮኑን ዝብሉ ዘለዉ ተረዲኹም ኣለኹም ከመልካ ከምኡ ትብል ኣለኻ እንድሕር ኢልና ሓደ ካብቲ ኢየሱስ ክርስቶስ ዝመለሶ መልሲ ክንርኢ ንኽእል ኢና ካልኣይ ድማ ኣብ መጽሓፍ ቅዱስና ከምነንብቦ ኣይሁዳውያን ካብ ቀደም ናይ ምጽላይ ልምዲ ዝነበሮም ማሕበረሰብ እዮም ነይሮም ስለዚ ጎይታ ኢየሱስ ኣብዚ ሎሚ ንሪኦ ክፍሊ እምበኣር ብዛዕባ ጸሎት ዘይኮነስ ከመይሎም ክጽልዩ ከም ዘለዎምን እንታይ ኢሎም ክጽልዩ ከም ዘለዎምን እዩ ዝምህሮም ዘሎ እዚ ድማ ንዓና ናይ ምጽላይ ልምዲ ዘይጸናሕና ወይ ከመይና ክንጽልይ ከም ዘለና ዘይንፈልጥ ሰባት ኣዝዩ ኣገዳሲ ትምህርቲ እዩ ኣሜን ቅድሚ ናብቲ ቀንዲ ትምህርትና ምእታውና እዚ ከም ድሕሪ ባይታ ክህበኩም ስለዝደለኹ ብዛዕባ ጸሎት እዚ ነገር እዚ ነጊራኩም ማለት እዩ ሉቃስ 11 ካብ 1 ክሳብ 4 ከይድና ክነንብብ ከለና ከምዚ ይብል ኮነ ድማ ይብል ኣብ ሓንቲ ስፍራ ክጽሊ ጸኒሑ ምስ ወደአ ሓደ ካብ ደቀ መዛሙርቱ ጎይታይ ከምቲ ዮሃንስ ንደቀ መዛሙርቱ ዝመሃሮም ምጽላይ መሃረና በሎም ንሱ ከዓ በሎም ክጽልዩ ከለኹም ኣብ ሰማያት እትነብር ኣቦና ስምካ ይቀደስ መንግስትኻ ትምጻ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናኢለት እንጌራና ኣብ ጸጽባ ሓበና ንሕና ንዝበደሉና ኩሎም ይቕረ ንብሊና እሞ ሓጢአትና ይቕረበለና ካብ ክፉ ኣድሕነና እምበር ኣብ ፈተና ኣይተእትወና በሉ ኢሉ ኢየሱስ ክርስቶስ ከመይ ክጽልዩ ከም ዘለዎም ይነግሮም ማለት እዩ ተመሳሳሊ ነዚ ቃል እዚ ኣብ ማቴዎስ ከድና ኣብ ማቴዎስ 6 ካብ 5 ክሳብ 13 ዘሎ ከድና ነንብብ ከለና ድማ ከምዚ ይብል ንስኻትኩም ኢሉ ክጽልዩ ከለኹም እቶም ግቡዛት ብሰምዕንቲ ክረኣዩ ኣብ ኣባይቲ ጸሎትን ኣብ ቃራናት መንገድን ደው ኢሎም ክጽልዩ ይፈትዮም እሞ ከማታቶም እንታይ ትኹኑ ኢሉ ኣይትኹኑ ኢሉ ዓስቦም ከም ዝወሰዱ ብሓቂ ይብለኩም ኣለኹ ንስኻስ ኢሉ ክጽሊ ከለኻ ናብ ቤትካ እቶ ማዕጾኻ ዕጾ ነቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዝርኢ ኣቦኻ ድማ ብግህዶ ክክሕሰካይ ዳሓርታ ኢሉ ክጽልዩ ከለኹም ከዓ ኣሕዛብ ብምብዛሕ ዘረብኦም ዝስምዑ ይመስሎም እሞ ከማታቶም እንታይ ትግበሩ ኢሉ ዘረባይ ተብዝሑ እምበኣርከስ ኣቦኹም ከይለመንኩምሞ ዘድልየኩም ይፈልጥ እሞ ኣይትምሰልዎም ንስኻትኩም ሲ ከምዚ ኢልኩም ደኣ ጸልዩ ኢሉ እንታይ ኢሉ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናኢለት እንጌራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ህደገልና ካብ ክፉ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለምና ትካዩሞ ኣሜን ካብዚ ዘንበብናዮ ቃል ንመሃሮ ነገር ብዙሕ ነገር ኣሎ ዝገርም ድሎሚ ግን እተን ኣገደስቲዮም ዝበልክዎም ነጥብታት ጠቂሰዮም ክሓልፍ እቲ ቀዳማይ ካብዚ ዘንበብናዮ ቃል ክንፈልጦ ዘለና ነጥቢ ሓደ ክንጽልይ ከለና ከምቶም ግቡዛት ክንከውን ከም ዘይብልና እዩ ግቡዝ ማለት እንታይ ማለት ግቡዝ ማለት
ዘይኮኖ ከም ዝኾነ ኮይኑ አክተር ማለት በቃ ዘይኮኖ ከም ዝኾነ ኮይኑ ዝቀርብ ሰብ ማለት ማስክ ዘለዎ ሰብ ማለት ጎቡዝ ማለት ሂፖክራት ዝብሎ ማለት እንታይ ኢሉ ካብዚ ንመሃሮ ሓደ ክንጽልይ ኮለና ከምቶም ጎቡዛት ክንከውን ከም ዘይብልናይ ሕጂ ጎይታ ኢየሱስ ክርስቶስ ነዞም ጎቡዛት ክገልጾም ከሎ ኣብ ማቴዎስ 6 ቁጥሪ 5 እንታይ ኢሉ ንስኻትኩም ክጽልዩ ከለኹም እቶም ጎቡዛት ጎቡዝ ማለት ኣብ ዝኽትሪዎ ትኽእሉ ኢኹም እቶም ጎቡዛት ብሰም ምእንቲ ክረአዩ ኣባይቲ ጸሎትን ኣብ ቃራናት መንገድን ደው ኢሎም ክጸልዩ ይፈቱ የሚሉ ጸሎት አይኮኑም ዝፈቱ ክረአዩ ዝፈቱ እዚኦም ሰባት ጸለይትዮም እዞም ሰባት ናይ በሐቅን አምላኽ ዝደልዩ ሰባት እዮም ክበሃሉ ጥራይም ዝደልዩ እምበር ናይ ጸሎት ሰባት ስለ ዝኾኑ ይኮነ ጉቡዝ ማለት ዘይኮኖ ከም ዝኾነ ኮይኑ ክቀርብ ዝፍትን ማለት ናይ አክተር ህይወት ዘለዎ ማለት ናይ ተዋሳኢ ህይወት ዘለዎ ሰብ ማለት ስለዚ ኣብ ክንጽልይ ኮለና ኣነ ንስኻትኩምን ከምቲ ጎይታ ዝደልዮ ገርና ክንጽልይ ከም ዘለና ኢና ንመሃር ማለት እንታይ ኢሉ ተቀዳማይ ነጥቢ ክንጽልይ ኮለና ከምቶም ጉቡዛት ክንከውን ከም ዘይብልና ናይ ራእዩና ጸሎት ክንጽልይ ከም ሰብ ክርኤልካ ሰብ ክርኤልና ኢና ንገብሮ ነገር ብጣዕሚ ኣብ ቅድመ አምላኽ ተቀባልነት ዘስእነና ነገር ከም ዝኾነ ኢና ንመሃር ካልኣይ ጸሎት ምስቲ ብሕቡእ ዘሎ ኣቦና እንገብሮ ዝርርብ ስለ ዝኾነ ናብ ቤትና ኣቲና ማዕጾና ዓጺና ክንገብሮ ከም ዘሎና እዩ ዝምህረና ብፍላይ ናይ ግሊ ጸሎትና ማለት ኣብዚ መጺና ክንጽልይ ኮለና ብሓባር ስለ ዝኾነ ምሕባ ኣየድልየናን እዚ ቤት ጸሎት ስለ ዝኾነ ክንጽልይና ንመጽእ ኣብ ገዛኻ ግን ሰባት ጸላይት ክትበሃል ማዕጾኻ ከፊትካ በቃ ክጽልይ ኣለኹ ገለና በልካ ኣይኮነን በቃ ነቲ ጸሎት ምስቲ ኣብ ሕቡእ ዘሎ ኣምላኽካ ትገብሮ ዝርርብ ስለ ዝኾነ ምስኡ ተሕልፎ ኢንቲሜሲ ስለ ዝኾነ ናይ ራእዩልና ነገር ክኸውን ከም ዘይብሉ ኢና ካልኣይ ንመሃሮ ሳልሳይ ክንጽልይ ኮለና ዘረባ ክንብዝሕ ከም ዘይብልና ሓደ ሰብ በቃ ብዙሕ እንተዘይተዛሪቡ ዝጸልዮ ዘይመስሎ እግዚአብሔር ኢሉ እንታይ ኢሉ ናይ ሰማይ ኣቦኹም ሲሉ ክትጽልዩ ከለኹም ኣሕዛብ ብምብዛሕ ዘረቦም ዝስምዑ ይመስሎም እሞ ከማታቶም ዘረባ ይተብዙሕ ምስ በለ እምበኣርከ ኣቦኹም ካይለመንኩሞ ደልየኩም ይፈልጥ እሞ ኣይትምሰልዎ ሚንስ እሱኻ ሕጂ ንኣብነት ውላድ ትደሊ ድህር ኮይንካ ውላድ ከም ትደሊ ይፈልጥ ሕጂ በቃ ኣነኮ ጎይታ በቃ ውላድ ክበካ ማለት ላዕልን ታሕትን ክትብል ማለት ይርዳእካ እንዲ ጌታ ብዘይ ውላድ ብሻላ ከማይ ኣይድልይን እዩ በቃ ሎርድ ኣቦ እስኻ ኣቦ ኢኻ እዚ ነገር እዚ የድልየንሎ ኢልካ ትልምን ድሓርክ ቅድሚ ምትስኣኻኻ ስለዝሃብካኒ የመስክነካ ኣለኹ ኢልካ ከም ተቐበልካ ይኾንካ ትትስእ ማለት ጸሎት ማለት እዚ ዘረባ ምብዛሕ ኣይኮነን እዩ ዝብለና ዘሎ እቲ ኣብ ሰማይ ዘሎ ኣቦና ከይለመና የዘልየና ዝፈልጥ ኣምላኽ ስለ ዝኾነ ማለት ስለዚ ድሌትና ምስናይ ምስጋና ኣብ ቅድሚኡ ጥራይ ክነቐርብ እምበር ብዙሕ ሓተፍተፍ ክንብል ከም ዘይብልና እዩ ካብዚ ናይ ሎም መዓልቲ ቃል ንመሃሮ ማለት ስለዚ ሉቃስ 11 ክንምለስ ቁጥሪ 1 እንታይ ይብል ኮነ ድማ ኢሉ ኣብ ሓንቲ ስፍራ ክጽልይ ጸኒሑ ምስ ወደአ ሓደ ካብ ደቀ መዛሙርቱ ጎይታይ ከምቲ ዮሐንስ ንደቀ መዛሙርቱ ዝመሃሮም ንምንታይ መስለኩም ዞም ሰባት ንምንታይ ኢየሱስ ክርስቶስ ጸሎት ጥራይ ኮነን ዘዘውትር ነይሩ ለይተሲ ጸልይ ይሪእዎ ኣሎ ኩሉ መዓልቲ ምሰቦ ተራኺቡ ከም ዝመጽእ ፈልጥዎ ኣሎ ጎይታ ኢየሱስ ክርስቶስ ተኣምራት ገብር ይሪእዎ ክፍውስ ይሪእዎ ከናግፍ ይሪእዎ ስለምንታይ እዞም ሰባት ግን ኣብ ክንዲ ከመይ ጌርካ ንሰብ ካብ ኣጋንንት ነፃ ተውፅእ ከመይ ጌርካ ተኣምራት ትገብር መሃረና ዘይበልዎ እዞም ሰባት ካልእ ነገር ኣይሓተትዎን ምጽእ ኢሎም እንታይ ኢሎሞ ጸሎት መሃረና ምክንያቱም ሓደ ዝተረድኦም ምስጢር ኣሎ ኣብ ጸሎት ዘሎ ምስጢር ስለ ዝበርሃሎም እዮም እዞም ሰባት ጎይታ ኢየሱስ ክርስቶስ ተራእይዎ ሓደ ዘዘውትሮ ነገር ኣብ መዓልታዊ ነገሩ እንታይ እንድሕር ኢሎም ጸልዩ ምስ መጸ ድማ ዝኸውን ነገር ይሪእዎ ጎይታ ኢየሱስ ክርስቶስ ምሰብኡ ከይተራኸበ ከይጸለየ ምሰብኡ ግዜ ከይሓለፈ ናብ ኣገልግሎት ኣይወጽእን እዩ ስለዚ እዞም ሰባት ህይወቱ ምሰጽንዕዎ ምስረኣይዎ በቃ እዚ ሰብ እዚ ካባና ፍልይ ዝበለሉ ምክንያት ጸሎት ዘዘውትር ሰብ ስለ ዝኾነ እዩ ስለዚ ንሕና ኸ ልክ ከምኡ ክንከውን እንድሕር ደሊና ክንጽልይ ኣለና ክንጽልይ እንድሕር ኮይና ድማ ልክ ከምቲ ንሱ ዝጽልዮ ጌርና ክንጽልይ ስለ ዘለና ጸሎት ካብኡ ክንመሃር ኣለና ኢሎም ስለ ዝወሰኑ እንታይ ኢሎም ከምቲ ዮሐንስ ደቀ መዛሙርቲ
زمهارم مصلاي مهارنا بلو يبلنا انتي بلا ابز حد استفصم ነገር ወይ حنت اب حنت ابتي حنت سفرا كله زخونه ነገር لوقاس صحيفنا ዘሎ ከምዝ ነጽቃል ነብዎ ዘለና እቲ ቃል ክጅምር ከሎ እንታይ ኢሉ ኮነ ድማ ኢሉ ይጅምር እቲ ዝኮነ ነገር እንታይ ኢልና ክንጽልን ክንሪዮ እንደሕር ኮይና እቲ ነቲ ኢየሱስ ዝገብሮ ዝነበረ ብደቂኡ ዝከታተል ማለት ኮነ ድማ ኣብ ሓንቲ ስፍራ ክጽሊ ጸኒሑ ይብለና ድሕር ካብ ጸሎት ምስ መጻዮም እዞም ሰባት እንታይ ኢሎሞ ጸሎት እንታይ ገበረና ኢሎሞ መሃረና ኢሎሞ ሰብ ካብዚ ቃል ዝንታይና ንመሃር ካል መሲልኩም ጸሎት እንመሃሮ ጉዳይ ተርዲሃኒ ጸሎት ክንመሃሮ ዘለና ጉዳይ مستمهاركايو ግን እስኻ በግልኻ ተዕቢዮ ነገር ንዓበኻ ይኻትፈይ እና በቃ the more ምስ አምላክ ጊዜ መህላፍ ምስ ጀመርካ ጸሎት ዝርር ምስ አምላክ ስለዝኾነ ሐሳብካን እግዚአብሔር ክትዛረብ ኮለኻ እሱ ድማ ሐሳቡ ገልጸልካ ኮሎ እቲ ናይ ጸሎት ጊዜኻ እና በዝሐ እና ሰፍሐ ኣብቲ ካል ጊዜ ኣብቲ ካል ነገራት ተጥፎ ጊዜ እና ነከየ ኣብ ቅድመ አምላክ ተህልፎ ጊዜ እና በዝሐ ይዝኸይ ሐሳብ መስለመድካዮ ካው ክትወጽ አይትደልኒها ጸሎት ማለት ጸሎት መሐረና ኢሎም ሐተት ወብለና ሽዑ ኢየሱስ ክርስቶስ ታይሎ ንሱ ኸአ በሎም ክጽልዩ ኸለኹም ኣብ ሰማያት ትነብር አቡና ስምካ ይቀደስ መንግስትኻ ትምጻ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይለት እንጌራና ኣብጸጽባ ሓበና ንሕና ንዝበደሉና ኩሎም ይቅረ ንብልና ሞ ኃጢአትና ይቅረበለልና ካብ ክፉ አድህነና እንበር ኣብ ፈተና አይተትወና በሉ ኢሎ ኢየሱስ ክጽልዩ ኸለኹም ከም ዝበሉ ኢሉ ከመይ ክጽልዩ ከም ዘለዎም ሓደ በሓደ ኸሪኦም ኮሎይና ኣብዚ ንርኢ ዘለና መብዛሕቴና ሕጂ ተዛሓተኩም ውጽዋ ተዝብለኩም ነዛ ኣብ ሰማይ ኣብ ትነብር አቦና ካምባና ዘይወጻ የለን ኩላሕና ካብ ንሽተና ተማሂርና ኢና ሓቀይዶ ነዛ ኣብ ሰማይ ትነብር ዘለና ጸሎሲ ካብ ንስነትና ጀሚርና ንፈልጦ በቃልና ንወጻይና በቃልና ስለዝወጻና ያ ግን ትርጉማ ተረዲና ትርጉሙ ተረዲና ንጽል ያሉና ማለት ግን አይቆን ንደግሞ ይናዘለና ነዚህ ነገሩና ንደግሞ ይናዘለና አንበር በመረዳ አይቆንና ንጽልዮ ዘላ ንበላ ብዙ ሰማያት ምስተባሃልና አቦና በሰማይ ትነብር አቦና ንብል ማለት ነው ስለዚህ በልና ግን ስለዚህ ሸምደና ይው ግን በቃልና ስለዝወጻና ይው ግን ነቲ ናይ ጸሎት ትርጉም ተረዲና አይቆንና ንጽልዮ ዘለና حقيدو سماعو عديهم ساي ስለዚህ ጎይታ ሱቅሉ ይኮነን ነቲ ናይ ሰማይ ነገር አቀድሙ አሜን አሜን ከም ተቃል አምላክ ዝነግረና በመጀመርታ ቅድም ዘለዎ ናይ ሰማይ ነገር እንታይሉ ኣብ ሰማያት ትነብር አቦና ናይ ሰማይ ነገር አቀድሙ ጎይታ ኢየሱስ ክርስቶስ ኣብ ማቴዎስ 6:33 እንታይብልሲ ቅድም መንግስት አምላክን ጽድቁን ድለዩ እዚ ሁሉ ድማ እንታይሉ ይውሰኸልኩም ይል አሜን አሜን ኢየሱስ ንደቀ መዛሙርቱ ኣብ ጸሎት ይምሂርዎ ኢየሱስ ከምዚልኩም ጸልዩ ብዝርዝር ዝበሎም ነገር እንድሕር አስተብሂልናሎም ጽቡቅ ጌርኩም ስምዑ ሓደ በሓደ ጻሓፍዎ ጎይታ ኢየሱስ ክርስቶስ ኣብ ሰማይ እትነብር አቦና እትብል ሐጻር ትመስል ጸሎት ሸዓተ አበይቲ ነጥብታት ተዛህሪቡ ዘሎ ንዕኦም ድማ ሓደ በሓደ ክንሪኦም ኢና አሜን ሸዓተ አበይቲ ነጥብታት ዝሓዛያን ኢለኩም ኣለኹ ተንሰለስተ ቀዳሞት ናይ ሰማይ ሐሳብ ዝሓዛ ኾና ኾለዋ እቶም ዳሕሮት ድማ ናይ ምድር ሐሳብ ዘለዎኒ ኣብ ሰማይ ትነብር አቦና ኢሉ ብዛዕባ ሰማይ ይዛረባሉ ኣብ ሰማይ ትነብር አቦና ስምካ ይቀደስ መንግስትኻ ትምጻ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢሉ ድሕሪ እንታይ ኢሉ ናይ ምድሪ ነገር ናይ ዕለት እንጌራና ኣብ ጸጽብ ሓበና ኣብዚ ምድሪ ዘሌና ኣብ ክልተ ይመቕልዎ ዘሎ ሰማያዊ ነገርን ምድራዊ ነገርን ማለት ስለዚህ ኣብ ምስጢር ዝሓዘ እዘን ሸዓተ ነጥብታት አይኖቴን እንድሕሪልና ተቀዳሚት እንታይ ትብልያ ኣብ ሰማይ እትነብር አቦና ትብልያ ዛዕባ ሰማይ ትዛረብ ማለት አቦና በይ ዘሎ አቦና ኣብ ሰማያት አሎ ዝደለዮ ድማ ይገብራሉ ይብልና እግዚአብሔር ቃል ስለዚህ አቦኻ ኣብ ሰማይ ዘሎ ኣብ ሰማይ ምህላው ዘሪኤካ ምስጢር አሎ ኣብ ሰማይ ምህላው ዝዛረቦ ነገር አሎ ብሄርና ክንሪኦ ኢና ካልኣይ እንታይ ኢሉ ስምካ ይቀደስ ኢሉ አሜን መንግስትኻ ትምጻ ኢሉ ሳልሳይ ራብዓይ ድማ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢሉ አሜን ሓሙሻይ እንታይ ኢሉ ናይ ዕለት እንጌራና ኣብ ጸጽባ ሓበና ሻድሸይቲ ድማ ንሕና ንዝበደሉና ኩሎም ይቅረ ንበሊና እሞ ይቅረ በለልና ኢሉ ኣብ መወዳእታ እንታይ ኢሉ ካብ ክፉ ኣድሕነና እምበር
አፈተና አይተትወና ትብል ሸዓተ ነጥብታት አለዋ ማለት ነው እግዚአብሔር ተረዲኢና ነዘን ሸዓተ አበይት ነጥብታት በዝርዝር ከሪአኩም ክፍትኔ ማለት ነው ካብዚ ንመሃሮ ነገር እንታይ እንደህር ኢልና ክንጽሊ ሆለና ንድሌት እግዚአብሔር ወይና ሐሳብ እግዚአብሔር ካብትናትና ድሌት ክነቀድም ከም ዘሎና ኢና ንመሃር አሜን ዶ ሰማያዊ ነገር እንደህር አቀድምካ እትምድራዊ ነገር ዝሰዕብ ነገር that's why አንቶይ አብ ማቴዎስ 6:33 ዘንበብ ሁሉ ቀደም መንግስቱን ጽድቁን ድለዩ ካለ ሁሉ ሁሰኸልኩም ይሉ ዝውሰኽ ነገር ስለዚህ ካብዝና ይለው ማዓልቲ ጾሎት እንማሃሮ ትምርትን ታዩ እንደህር ኢልና ንድሌት እግዚአብሔር ወይና ሐሳብ እግዚአብሔር ካብትናትና ድሌት ክነቀድም ከም ዘሎና ኢና ካብዝል ናይለው ማዓልቲ ትምርትን እንማሃሮ ማለት ንፍቃድ እግዚአብሔርን ንድሌት እግዚአብሔርን ካብ ናይ ገዛ ርስና ፍቃድን ድሌትን ክነቀድሞም ከም ዘሎና ይዙቃል ዝምህረና አሜን ዶ በኸምዚ አገባብ ክንጽሊ ሆለና እግዚአብሔር ኣብ ህይወትና ቀዳማይ ስፍራ ከም ዝሓዘይና በግልጽ ነርኢ ዘለና አሜን አሜን በሐፂሩ ኣብ ህይወትና እተቀዳማይ ዕላማ ክብር እግዚአብሔር ከም ዝኾነ ነርኢ ያሎና ማለት ነው ንናይ እግዚአብሔር ነገር ከተቀድም ኮላካ ጸሎትካ ማለት ነው ብዛዕባ ናይ መንግስቱ ጉዳይ ክትጽሊ ኮላካ ብዛዕባ ናይ እግዚአብሔር ነገር ብዛዕባ ናይ እግዚአብሔር ፍቃድ ብዛዕባ ምስ እግዚአብሔር ኮኔክት ዝገበረ ነገር ከተቀድም ኮላካ ሰማያዊ አጀንዳ ናይ እግዚአብሔር ተረዲኢ ካሎ ማለት ነው ተረዲሆም ነው ኢየሱስ ክጽሊ ሆለሁም ይሉ በቀዳማይ ደረጃ ዘቀመጦ ነቲ ኣብ ሰማያት እትነብር አቦና ዝብል ቃል ኣብ ሰማያት እትነብር አቦና ክንብል ኮለና እንታይና ንብል ዘለና ኣብ ሰማያት እትነብር አቦና በሉ ክብለና ሆለሁ እንታይ ማለት እዩ ኣብ ሰማያት እትነብር አቦና ዝብል ቃል ንልኡላውነቱ ዝገልጽ ቃል እዩ አሜን ንልዕልና እግዚአብሔር ዝገልጽ ወይ ዘርኢ ቃል ሰማይ ዙፋን እግዚአብሔር ናይ ክብሩ ምሳሌ እዩ ሰማይ ናይ ስልጣኑ ምሳሌ እዩ ሰማይ ስለዚህ ኣብ ሰማያት እትነብር አቦና ኢልና ክንጽሊ ሆለና ንልዕልና እግዚአብሔር ንስልጣን እግዚአብሔር ንዕቤት እግዚአብሔር ንክብሩ ኢና ንእውይ ዘለና አሜን ዶ ሰይጣን ጸላዕላ ይዝብሎ ንምንታይ መሲልካ ካብ ሰማይ ቀሊዑ ስለዘውደቆ ማለት እዩ ኣብ ሰማያት እትነብር አቦና ክንብል ኮለና እዚ ምድሪ ዝተደርበየ ዲያብሎስ ጸላዕላ ይዝብሎ ርእሱ ይዝሕሞ ክብርን አምላክ ይኹን ምክንያቱም ንልኡላውነት እግዚአብሔር ኣብ ከባቢና ንእውጆለና ንክብር እግዚአብሔር ንእውጆለና ንስልጣኑ ኣብ ሰማያትና ስለ ንእውጆለና ማለት እዩ ስለዚህ ኣብ ሰማያት እትነብር ኢልና ክንጽሊ ኮለና ኣብቲ ዝለዓለ ስፍራ ዘሎኻ ዝተፈራሕካ ተኸቢርካ ትነብር በዓል ስልጣን ንሁሉ ትመልኽ ንሁሉ ትቆጻጸር ኣብ ልዕሊ ሁሉ ልዕል ዝበልካ መዘና ዘይብልካ ንሁሉ ትመልኽ ንሁሉ ዝገዝእ ስልጡን ግኑን ዓቢ ሞዳድርቲ ዘይብልካ ማለት እግዚአብሔር ይመስገን ቀሊል ቃል ይመስል ምሽ ኣብቲ ምልአትናትካ ዘለዎ ስፍራ እትነብር ማለት አሜን ዶ ኣብቲ ሽግር ስቃይ ብኽያት ምሕርቃማስናን ሕማም በዓቢ ድማ ሄዴክ ዝኾነና ዲያብሎስ ዘይብሉ ስፍራ እትነብር ኢና ንእውይ ዘለና ክብሪ ንጎይታ ይኹን ኣብ ሰማያት እትነብር አቦና ኢና ክንዛረብ ኮለና ማለት ስለዚህ ኣብ ሰማያት እትነብር አቦና ዝብል ቃል ዋላኳ ሓንቲ ቃል ተመሰለት ትርጉማ ግን ኣዝዩ ዓብዪ እታ አቦና ትብል ቃል በይናስ ዓብ ትርጉም ይዘለዎ አቦ ማለት ምንጭ ናይ ኩሉ ነገር ማለት እዩ ናይ ኩሉ ነገር ሶርስ ማለት እዩ አቦ ኣብ ሰማይ ትነብር አቦና ኢልና ንጽውዖ ሆለና ንስኻ ናይ ኩሉ ነገር ምንጭ ኢኻ you are the source of everything ኢና ንብሎ ዘለና አሜን ዶ ብዛዕባ ማንነቱ ኢና ንዛረብ ዘለና ክብሪ ንሽሙ ይኹን ኣብ ሰማያት እትነብር ዝብል ቃል ከምዞ ንሪኦ ጸናሕና ትርጉሙ ኣዝዩ ዓብዩ እዚ ዓባ ኣምላኽ ንዓይን ንዓኻትኩምን እንታይና እዩ አቦና እዩ አሜን ዶ አቦዩ እስኪበሉ አቦዩ ንዓይ አቦዩ እዚ ሰማይን ምድርን ይኹን ኢሉ ዝፈጠረ እግዚአብሔር ተፈሪሑ ዝነብር እልፍ አላፍ መላእክቲ every second ዝሰግዱሉ እዚ አቦዩ ንመላእክቱ ቦም አይኮን ንዓይ ግን አቦዩ ንመላእክቱ ፈጣሪኦም ንዓይ ግን አቦዩ ንኣኻ ግን አቦኻይ ሳክንዴ ከም ዘኽበረና ይርዳአኩም ደሎ አቦይና ክንጽውዖ ምፍቃዱ ንባዕሉ ዘገርም ነገር እኮ አቦና እግዚአብሔር ንዓይ ንኣኻትኩም አቦና ተባሂሉ ክጽዋዕ
أي حفرة سلازي نحناون أبولنا خنصوعه بأبونته كنكرر يجبعنا أمين ده سب كمان بمدراوي أبوي زحبة يسوع كتصليوا هلهم كم جيلكم تصليوا أب سماعات التنبر أبونا إلكم تصليوا لنا يسوع يبعلوا أبو إلكم تصليوا لنا إذا أكسس إذا سلطان زي ذهبنا مني ودي يسوع كريستوس مثل لنا أبو لنا خنصوعه خبرنا عمله هون أبزي بزونا يمسحف قدوس كفلنا ناي سماع أبوكم زبل قال الله بقدامي تماهرنا زابير مسانا كله زدلي ناي أبون ودن حبرت كم زخانة بقدامي تماهرنا نيرنا أمين فهمت نعبنت أبي يوحنا حدا 10 تخلت انتهينا نيرنا نتو متقبلوا وزبلوا كلهم بسمون إذا آمنوا بنا ولد أملاك هونو مثل حابو ميلنا نساتهم كاب أملاك انبر كاب دم ويكاف أرسجا ويكاف أرسل أي جيت أول دو ميلنا فزاريبنا نيرنا آمين سلازي انتايلو أمبارك كيلو أما تشديد سلاسان كلتن دما أمبارك انتاي نبلع انتاي نساتي انتاي نخدن إلكم أي تجنّو نزخلوس أحزاب يدلي ويممو نسخاتكم زخلو كم زديكم ناي سماي انتايكم إلو أبوهم يفلتي آمين ده أبو لنا نحنا أبو زلنا سباتنا خبرنا أملاق يكون إذي أبا أملاق أبا الزبل قال كقولتو زيك سلطون قنون زخونا أملاقنا مسانا كهلو زدليو ركب كمتي بقدام يزولكوهم نعبون ودن إيو خبرنا أملاق يكون كلا يسوع كريستوس كتصلي خلهم أبسما يتنبر أبونا ترى يكونن بليلنا سمكا انتايلو يقدس يلو يسوع أبسما يتنبر أبونا مسبله بكلا أي درجة انتايلونا سمكا يقدس يلو سمكا يقدس بلو خبلنا هولو انتاي مالتيو سمك زابير أنا نسخاتكمن يقدس إلنايو أيقدسن سمك زابير قدوسي تقدسي سلمن تايدا نتستقدس سمو سمكا يقدس بلو إلونا إنا أنا حدث أقداسي حكيدا سمك زابير مغلطي مننتي آمين سمو نماننت زغلطي سمكا يقدس كنبل كولنا سمكا أبهيوتي يخبر إنا نبل زلونا آمين دو سمكا أبنابراي سمكا أبدكي سمكا أبحداري سمكا أبسرحي سمكا أمدري سمكا أبزرعي يخبر مالتي مهنياتهم سمك زابير قدوسي سمكا يقدسي الكاي زقدس يكونن أوردي زتقدسي حجي اتي زتقدس سم أباي كومو يقدس أب هيوتي يقدس أب نبراي يقدس أب وشاطي يقدس مالتي خبرنا أملاق يكون سمك زابير قدوسي نتقدس زخونة سم كنركسو خم زيبلنا كنقدسو كم زلونا يزخف لزنقرنا آمين سمكا يقدس مالت اتقدس زخونة سمكا بأي أيركس بأي أيتعرف بأي أيحسر مالتي آمين دو سمكا يقدس كنبل كولنا بسمو استتعوعنا سلزخونا سمو أبلعلينا سلزتتعوع أبونا خا سلزخونا بأي إذ قدس كبور زخونة سمكا أيحسر مالتنا يكبرنا أملاق يكون آمين سمكا يقدس مالت اتفلوي زخونة سمكا قدس زخونة سمكا أبانا كومو يكون مالت آمين دو سلازي سالساي انتايلو بسالساي درجة انتايلنا منغستخا صبو غيركم سمعنا قلطيفه هود دليل منغستخا تمصايل كنصلي خولنا منغستخا تمصايلنا خمصلي خمزلنا بسالساي درجة تزاريبونا له እዚ ማለት ታይ ማለት እዩ ኢየሱስ መንግስትኻ ትምጻኢልኩም ጸልዩ ክብለና ሆሎ ሓደ ክንፈልጦ ዘሎና ነገር እንታዩ እዛ መንግስት እዚኣ ገና ከምዘይ ተገልጸት ወይ ከምዘይ መጸት በኻልኣይ ደረጃ ኢየሱስ መንግስትኻ ትምጻኢልኩም ጸልዩ ክብለና ሆሎ ክንፈልጦን ክርዳአና ዘለዎ ነገር እንታዩ ኢየሱስ ምግላጽ ናይዛ መንግስት እዚኣ ክሳዕ ክንደይ ንዓና ኣገዳሲ ምዃና ስለዝፈልጥዩ كمزينا كنتلي زنقرنا زلو أبزو كل احنا هنردو زلنا نقر انتايو ات كمزيلكم تقليو زبالنا يسوس مخانو كنفلت علونا يسوس يو منغستخا تمصالكم تقليو لنا يسوس بزي مخنيات يكونن منغستخا تمصالكم تقليو زبل زلو يسوس بزعباتات مص زلوا منغستي አጸቢቁ ስለዝፈልጥዩ ካውን ስለዝመጸዩ ዛ መንግስት ዚኣ አብዛ ምድር ዚኣ
ክትግለጽ ጸሊ ዝብል ዘሎ አሜን ስለዚህ እዛ መንግስት እዚኣ ትምጻይልና ብናፍቆት ክንጽሊ እንደሕር ኮይና ብዛዕባ እዛ መንግስት እዚኣ ከመይ ከም ዝኾነ ከመይ ከም ትመስል ቁሩብ አፍልጦ ገልወና ኣለዎ ማለት እንተዘይ ኮይኑ ግና ጸሎትና ሁሉ ብዘይ ምርዳእ ስለዝኸውን ንሱ ጥራይ ዘይኮነ ጸሎትና አሰልቻዊ ወይ ዘይውጽኢታዊ ዝኸውን አሜን ብዛዕባ መንግስት እንደሕር ፈሊጥካ ብዛዕባ እዛ መንግስት እዚኣ the kingdom of God በቃ መጽያላ ይሉሎ ኢየሱስ ክርስቶስ ተገሊጻላ ይሉ እዛ መንግስት እዚያ ተስፋሕፊያ ዘላ ሕጂ መንግስቱ ኦሬዲ ተኺሉ አይፈድሎ ትምጻ ዝብል ዘሎ completely dominion ክሳዕ ዝገብር ማለት እዛ ናይ ክርስቶስ መንግስቲ ሙሉ በሙሉ ክሳዕ ትገዝእ እዛ ጸሎት አይነቋርጽሊና ኦሬዲ ግን ኢየሱስ ክርስቶስ እታ መንግስት ስታብሊሽ ገይርዋ ኸይድሎ መንግስትኻ ትምጻኢልኩም ጸልዩ ማለቱ ግን ንምንታይ እንደሕር ኢና እዛ መንግስት እዚኣ ሓደ መዓልቲ ኢየሱስ ክርስቶስ በህብር ክግለጽ ከሎ full dominion ከልዋይ ብጀካ ናይ ኢየሱስ ክርስቶስ መንግስቲ ካለ መንግስቲ አይክህልውኒ እዚ ክሳዕ ዝኸውን ግን አነ ንስኻትኩምን እንታይና ክንጽል ያለና ማለት መንግስት ኻትንጽ ዛ መንግስት እዚኣ ሰዓሪት መንግስት እያ አሜን ዛ መንግስት እዚኣ ኣብ ልዕሊ ሁሉ ትስልጥንን እትገዝእን መንግስትን እያ ዛ መንግስት እዚኣ ዘለዓለማዊት እያ ኣብዛ መንግስት እዚኣ ብኽያት የለን ሞት የለን ሓዘን የለን ጫውጫው የለን ጻዕሪ የለን ብዓብዩ ድማ ጸላኢ ዘንፍስና ዝኾነ ዲያብሎስ የለን አሜን እዛ መንግስት እዚኣ ትመጽዩ ንጎይታ መንግስትኻ ትምጻኢልኩም ጸልዩ ዝብለና ዘሎ ክብርና አምላኽ ይኹን አሜን ራብዓይ እንታይ ኢሉ ፍቃድካ ከምቲ ኣብ ሰማይ ከምኡ ድማ እንታይ ኢሉ ኣብ ምድሪ ይኹን ኢሉ ፍቃድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን ኢልና ክንጽሊ ከለና እንታይና ንብል ዘሎና እዚ ማለት እንታይ ማለት እዩ እቲ ኣነ ዝደልዮ ወይ ዝብሎ ዘይኮነስ እቲ ንስኻ ትደልዮ ወይ ንስኻ ትብሎ ኣብ ህይወተይ ይኹን ማለት አሜን ስለዚህ ነዚ ጸሎት ክንጽሊ ከለና ማለትና ክኸውን ኣለዎ እዚ ከምቲ ኢየሱስ ኣብቲ ናይ መወዳእታ ሰዓት ዝጸልዮ ጸሎት ማለት እዩ ዋላ እኳ እታ ክሰትያ ዘለዎ ጽዋ ኣዝያ ከቢዳቶ እንተነበረት ናብ አቦ ክጽልይ ከሎ ግን እንታይ ኢሉ ጎይታ ኢየሱስ ክርስቶስ ኣብ ጌተሰማኒ ክጽልይ ከሎ ፍቃድካ እምበር ፍቃደይ ኣይኹን ኢሉ ፍቃድካ ከምቲ ኣብ ሰማይ ክንብል ከለና እቲ ንሱ ኣብ ህይወትና ዝመደቦ ይኹን ኢልና ምስቲ ናይ አቦ ሓሳብ ኢና ንሰማማዕ ዘሎና ማለት እዚ ቀሊል ጸሎት ኣይኮነን ፍቃድካ ከምቲ ኣብ ሰማይ ከምኡ ድማ ኣባይ ኣብ ህይወተይ ይኹን ኢልና ክንጽልይ ከለና ምናልባት ተፈቃድ እግዚአብሔር ከምቲ ናይ ኢየሱስ ክርስቶስ ብሞት ክትሓልፍ ከሆነ ኸል ስለዚ ክትጽልይ ከለኻ ብምርዳእ ክኸውን ኣለዎ whatever it takes ዝኾነ ይኹን አምላኽ እቲ ኣነ ዝደልዮ ዘይኮነስ እቲ ንስኻ ብዛዕባይ ኣብ ህይወት መዝገብ ዝጽሓፍካ ብዛዕባይ ዝጽሓፍካዮ ነገር ንዕኡ ተሪኸዮ ክሓልፍ እየ ዝደሊ ኢልና ክንጽልይ ዝነግረና ዘሎ ስለዚ ነዚ ጸሎት ክንጽልይ ከለና ብምርዳእ ክንጽልዮ ዝግባአና ጸሎት አሜን አሜን ኣብ ሰማይ ኩሉ ከምቲ አቦ ዝበሎ ይኮይኑ ዘሎ ኩሉ ምስቲ ናይ አቦ ፍቃድ ተሰማሚዑ ብናይ አቦ ፍቃድ ደስ እንዳበሎም ክብርና ሃቡ ይነብሩሎ ኣብ ሰማይ ዘሎ እቶም ምስ ናይ አቦ ፍቃድ ዘይተሳነዩ ድማ ካብ ግዛኣቱ ተደርብዮም ኣለዉ ከም ዳቢሎስ ማለት እዩ ስለዚ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ክንብል ከለና ብመሪሕነትካ ንሰማማዕ ኢና ምስ ሓሳባትካ ንሰማማዕ ኢና ብኩሉ ምስቲ ንስኻ ትብሎን እትገብሮን ንሰማማዕ ኢና ንብል ዘሎና ፍቃድካ ይኹን ክንብል ከለና ንስኻ ምስቲ ትብሎስ ኣነ ሰማማዕ ኣለኹ ማለት አሜን ስለዚህ ነዚ ሓሳብ ክትጽልይዎ ከለኹም ብምርዳእ ክትጽልይዎ ኣለኹም ማለት ዳሕር ቀፂሉ እንታይ ኢሉስ ናይ ዕለት እንጀራና ኣብ ፀጽባ ሃበና ኢሉ ወይ ንኩሉ ግዜ ሃበና ዘይብሉ ስለዚህ እንታይ ኢሉ ኣብ ፀጽባ give us our daily bread daily ኢየሱስ በሐሙሻይ ደረጃ ዝጸልዩ ናይ ዕለት እንጀራና ኣብ ፀጽባ ሃበና ኢልኩም ጸልዩልና ኣብዚ ኢየሱስ ብዛዕባ ክልተ ነገር ይዛረብ ዘሎ ብዛዕባ መንፈሳዊ ምግብን ብዛዕባ ንስጋና ዘልዮ ምግብን ካብቲ ምንጭ ኩሉ ዝኾነ እግዚአብሔር ክህበና ክንልምኖ ከም ዘሎና ይነግረና ዘሎ አሜን ጎይታ ኢየሱስ ክርስቶስ እንታይ ኢሉ ሰብ በእንጀራ ጥራይ አይነብርን ካብ እግዚአብሔር ካብ ዝወጽእ ቃል ኢሉ ካብ እግዚአብሔር ዝወጽእ ቃሉን የለና እንጀራ ጥራይ ሆነን ዘልየና ክልቺው ብዛዕባ ክልቺው ዝዛረብ ዘሎ ካብዚ እንታይና ንመሃር እንደህልኩምና ናይ መዓልቲ መቆንን ክንወስድ እንደህር ኮይና ናይ ግድን ናብቲ ወሃቢ ክንመጽእ ኣሎና ገጽቲ ወሃቢ ክንርኢ ኣሎና ማለት አሜን እግዚአብሔር ንእስራኤላውያን ካብ ግብጽ ምሰውጾም ሓደ ትእዛዝ ከምዚሉ ንሙሴ ሂቦ ነይሩ ሽዑ እግዚአብሔር ንሙሴ በሎ እነሆ
أنا كاب سماي إنجرا كزن ملكمي توم هزبي بزي بحجي زخدون تقوينو ويس أنت زي قوينو ما أنتي كفتنهم سي الناوسو نن معلتي زي اليوم يقريلو نن معلتي تبلك النسمر الله قويتا أما ألتاوي نابرانا كن آمنو متانيو قويتا يسوس نائلت إنجرانا أتصبح حبنا كنبل كم زلنا مهيرنا زلو آمين نعم ألتاوي قويانا كسع كندي أب إخزابير متممان كم زلنا زرقي مع ألتاوي إخزابير كنا آمنو لنا مالتي إسرائيلاويان صباح مانا أنت زي زنبيلهم كابت زعكبو نصباح مساترفو اتزترفو مانا كم زحسخن كم زجانونك على أملاك نقرنا إسرائيلاويان إخزابير تايلو عزيزون موسى إزهم سبات بحقي يخادو ديم عيكدون لبهم كفلت سي نقرم نمعالت زعاخلهم كيلوري زعاخلهم كلتا كيلوري زعاخلهم زعاخلهم كم تنت بيت سب زعاكل يوصديلو نصبح حاجة يلوم كايوصديلو قاليهم ميبي إخزابير حسابو أيرو مانا انت زيز نبايلهم زي حيزهم خيدهم أحديرهم مال زغر مكا بتغرينيا بتعامي كمزيلو قلت موسى دي ما حدكوا خابو قالك ساعة نصبح حيتو آية ترف بلهم نموسى قنا أي سمعون مو قال سبات كابوك ساعة نصبح حيتو أترفو نسوخا حسخة بدن دماي بدبده مالت بقى موسى بعاتهم تنادد مالت ابزت 16 اسرائيل رخبوينا مالتي اسرائيلاويان نا40 عامت بزت تزاز እግዚአብሔር ከም ተጓዓዙ ይነግረናል ابزت 11:35 ከነንብብ ኮለና ደቅ እስራኤል ናብ ሓደ ሃገር ሰብ ክሳዕ ዝኣቱ 40 ዓመት ማና በልዑ ናወሰን ሃገር ከነአን ክሳዕ ዝበጽሑ ማና በልዑ ይብለና ማለት every day مقنونهم ناتقبلوا مال إذا عينت هيوت زي كنبر إذا عينت هيوت زي كلوا النايو إخزابير زدلي أما علتاو نابرانا خن أمنو أما علتاو بؤذونا كن أمنو مسؤول تسمامي إنا خن كيديو إخزابير زدلي إن إخزابير سمي بارد نربع عامد كل إخزابير أبتصبح زبو مانا النار أيو ترديهمني نفس وكف نجو كمت كابو مت أن بالإز أكل يكب نبره صحيح مسموقات جنا ما خقبلنا زاخلهم سوزرو يمكو እግዚአብሔር ማለት መታን አው ቶታሊ አው ኮከሉስ ለዝደለይ ቅድመ ሕጅዚዮም ሰባት ምስ እግዚአብሔር ህብረት አይለው ዝነበሮም ሰባት አይነበሩ ህብረት ስለዚህ ነበሮም ከለማምዶም ነርዎ አቡ እምነት መታን ከሕድሩሲ ትሬኒንግ ይቦም ነሩ ስለዚህ ጎይታና ኤለት እንጌራና አብጸጥ በሐበና በሉክ ብለና ሆሎ ሱኡል ይኮነን በሐቅ ንሱ ክህብ ዝካአሎ አምላክ ስለዝሆነ ግን እትሕቶ ንሕና ساعكن دي نزي أمون قويتانا أمنوي زلو تراي كهب زخل حكي قويتا خانا إلت انجيرانا أبتصبح حابنا بلوخ بالكولو زوا حاب سلو زلووي أمين سلزي أبكند نابكال نخير نخال نلمن نتي منشناي كل زخونا قويتانا لهمن أمين سألي كونا نسخونا إلت انجيرانا أبتصبح حابنا لكم لمونيلو زوا حاب ملي ولو ملي أوك ساب عنكارو لو እግዚአብሔር منشناي كلون دي فتار كلون دي ويتا يسوس كريستوس أبلوكاس 4 ديابلوس نتأمن ناب إنجيرا أيرو مسبولو يسوس كملسولو خلون تايلو يسوس كأسب بكلك الأملاك نبر بإنجيرا تراي نبرن صحوف يلو ملسولي بلنا كاب قويتا إنجيرا تراي زي كوناس منفساوي مغبون نزون معالتاوي كلمن زلونا نغري امين معالتاوي እግዚአብሔር لومي زخون قال حبني لومي زسلاسلو قال لومي زفوسلو قال لومي زساغللو قال حبني እና እንጽልያለውና ምክንያቱም በእንጌራ ጥራይ ስለዚህ ነበር ማለት ቀጥሉ ዝቦሎ ነገር ታዩ ንህናን ዝበደሉና ሁሉም ይቅረን ብሊናሞ እንታይሉ ኃጢያትና ካብኩፉ አድህነና አንበር ናፈተና አይተተወና ኢየሱስ ብሻድሻይ ደረጃ ዝቦሎ እዚ አብቃል አምላክ አማቴስ 5 ሸዓት እንታይ ዝብላ ቃላሎ ማሐርቲ ምሕረት ክረኽብዮምሞ ብፁዓን ይምብለና ስለዚህ ንሱ ጥራዝ የኮነስ ጎይታ ደቁ ልክ ናቱ ባህር ክለብስ ስለዘለናዩ ንህና ንዝበደልና ሁሉም ይቅረን ብሊናሞ ኃጢአትና ይቅረበንና እግዚአብሔር ንዓና አቀድሙ ይቅረ ስለዝበለናይና ንዓናኻ ጎይታ ይቅረ ክንብል እዚ ትእዛዝ ዝበልና ዘሎ እግዚአብሔር ምሳና ይቅረ ኢሉ ስለተዓረቀና በደልና ስለዝሓደገናዩ ንሕና ኩላህና ደቁ ኮይና ስለዚህ ንሕናውን ነቲ ንሕና ዝተቀበልናዩ ምሕረት ካብ እግዚአብሔር ዝረአናዩ ምሕረት ኣብ ካልኦት ከምኡ ክንገብር ኢሉ ነዚ ክንጽሊ ነጊሩና ዘሎ አሜን ኣብዚ ኩላህና ነስምረሉ ዘለና ነታ ንዝበደሉና ኩሎም እትብል ቃለ ተበዲልካ ይቅረ ክትብል ጎይታ ዝሓተካ ዘሎ ንሕና ንእግዚአብሔር አምላክ እዚ ዘይባሃል በደሊና በዲልናዮ እዚ ዘይባሃል እንተ ዝጸባጸበና
ኣፋይ መሃለውና ንኽንዛረቡ ሓደ ብሓደ ተዝፀባፀበና ማለት ግን ነዚ ኩሉ ደምሲሱ ተዓሪቁና ክብርና ኣምላኽ ይኹን ስለዚ ኣነ ንስኻትኩም ድማ ከም ደቂ ኣምላኽ ክንገብሮ ዘለና ነገር እንታይ እንድሕር ኢና ንሕና እውን ልክ እግዚአብሔር ኣባና ዘርአዮ ፍቕሪ ኣባና ዘርአዮ ምህረት ኣብቶም ዝበደሉና ክንደግሞ ከም ዘለና ሰባት ሽዑዮም ንእግዚአብሔር ኣባና ዝርእይዎ ልክ ናይ እግዚአብሔር ባህርያት ክንንፀባረቅ ኮለና ብሓውኻ ብሓፍትኻ ሽዑን እግዚአብሔር ይርእይዎ ንእግዚአብሔር ኣበይ ኮይኖም ክርእይዎ ኣባኻ እዮም ዝርእይዎ ኣባኺ እዮም ዝርእይዎ ስለዚ እንታይ ክንገብር ኣለና ማለት እዩ ንሕና ንዝበደሉና ዝበደልካዮም ኣይኮነን ንዝበደሉኻ ይቕረህ ትብለሎም ዓቕሚ ክህልወካ ኣለዎ ዓቕሚ ክህልወካ እንድሕር ኮይኑ ግን እዚ ጸሎት እዚ ኣብ ውሽጥኻ ከኣቱ ክኽእል ኣለዎ እግዚአብሔር ይመስገን ናይ ምሕረት ትርጉም ክረዳአና ኣለዎ ማለት ናይ ምሕረት ትርጉም ክሳዕ ዘይተረዳአና ምሕረት ክንገብር ኣይንኽእልና ምሕረት ማለት ንሓደ ሰብ ዘይግብኦ ነገር ምግባር ማለት ምሕረት እንታይ ማለት እዩ ንሓደ ሰብ ዘይግብኦ ነገር ምግባር ማለት በዲሉካ ከመይ ጌርካ ምሕረት ትገብረሉ ግን ምሕረት ማለት ነቲ ዘይግብኦ ነገር ምግባር ማለት ናይ መወዳእታ ካብ ክፉ ኣድህነና እምበር ኣብ ፈተና ኣይተእትወና ኢሉ ብሻብዓይ ደረጃ ኣቐሚጥዎ ኣሎ ማለት ካብ ክፉ ኣድህነና ዝብል ቃል ክነንብብ ኮለና ሓደ ክርዳኣና ዘለዎ ነጥቢ ኣሎ ንሱ ከዓ እንታይ እዩ ክፉ ከም ዘሎ ክንፈልጥ ኣለና ካብ ክፉ ኣድህነና ኢልኩም ጸልዩ እንድሕር ኢሉና ክፍኣት ኣሎ ማለት ኣብ መንገድና ክፍኣት ኣሎ ኣብ ምእታውና ምውፃና ክፍኣት ኣሎ ስለዚ ካብዚ ነገር ክትህለው እንድሕር ኮይንካ እንታይ ክትገብር ኣለካ ኣቐዲምካ ክትገብር ኣለካ ማለት እዩ ክንጸልይ ኣለና ካብ ክፉ ኣድህነና ንቤትና ድሕን ደቅና ድሕን ቤተሰብና ድሕን ኢልና ክንጸልይ ኣለና ማለት ጎይታ ኢየሱስ ካብ ክፉ ኣድህነና እምበር ናብ ፈተና ኣይተእትወና በሉ ክብለና ከሎ ክፉ ከም ዘሎ እዩ ብግልፂ ዝነግረና ዘሎ እዚ ክፍኣት ድማ እዩ ናብ ፈተና ዘእትወና ስለዚ ከዓ ጎይታ መታን ከይንፍተን ክንጸልይ ከም ዘሎና ዝብል ክልተ ነገር እዩ ዝገብር ዘሎ ካብ ክፉ ኣድህነና እምበር ኣብ ፈተና ኣይተእትወና ኢሉ ክፉ ኣሎ ፈተና ድማ ኣሎ ስለዚ ካብዞም ክልተ ነገር ክትሕለው እንድሕር ኮይንካ እንታይ ክትገብር ኣለካ ማለት ክትጸልይ ኣለካ ማለት እቲ ካብ ክፉ ዘድሕነና ካብ ፈተና ዝህልወና ባዕሉ እግዚአብሔር ከም ዝኾነ እዩ ጎይታ ኣብዚ ዝነግረና ዘሎ ኣሜን ኣሜን እተን ኩለን ክንርኤን ዝጸናሕና ነጥብታት እንድሕር ኣስተብሂልና ኣሎም ኩለን ንእግዚአብሔር ክንመስል ዝረድኡና ነጥብታት እዮም ኣሜን ንሱ ጥራይ ዘይኮነስ ናይ ህይወትና መምርሒ ክኾናና ኢሉ እዩ ጎይታ ነዚ ነገር እዚ ሂቡና ዘሎ እግዚአብሔር ነፍስ ወከፍና ነዘን ነጥብታት ክንሰላስለን በዚ መምርሒ መሰረት ድማ ክንመላለስ ጎይታ ይደግፈና ኣሜን ምክንያቱ ጎይታ ኢየሱስ ክርስቶስ ነዚ ጸሎት ክምህሮም ከሎ ከም መምርሒ ክጥቀሙሉ እምበር ከምዚ ኣብ ጎይታ ነገር ባርኩ ጸጉ ዛሓቱ ናይ ሎሚ ትምህርትና ኣብስያ ዲና ለና ጽና